አርስተ ዜና አብ استفرالي ሀገራት ዝርከቡ ዜጋታት ድሕነቶም ምሕላው መንግስቲ በቅርበት ሰርሕሎ ክብል ሚኒስትር ጉዳያት ወጻኢ ፌደራል አፍሊጦም ጉባኤ ትካላት ሃይማኖት ኢትዮጵያ 16 ግንቦት 2018 ዓመተ ምህረት ሀገር ለኸ መርሃ ግብሪ ጸሎትን ሰላምን በአዲስ አበባ ከም ዘካሄደ ፍሊጦም አብ ኢትዮጵያ ብፍላይ ድሕር ለውጢ ተሳትፎ ፖለቲካ ደቂ ኣንስትዮና ዓበይ ምምጹ ተገሊጹ سلام تعنا هذا اللي يزخوركم تملكتي كما يتمسيو لك ساعات حاد غينو كم تلمود ما أدي زينا حزنا متينا لنا زينا تات ندام رحكم ساهم تنح أنا برهم في الساعة سناي مكتتال منجستي سلام أب معقاب تربحنا تهزبي زر رجاجس وسرعتي تقايدهم قبلو منستر سلام محمد إدريس تزاريبهم أب بيراو كوميشن تحدثوا أب زركب مأخل جزياوي ديموبلايزيشن غندر نبر عتقات سلطنا مهاب مجمار تحبيرو لهم أتو منستر أبتوان كم زوال سلام وسان قداي سلازخونه منجستي كل جزء نسلام برو كفتيلهم كوميشنر بيراو تحدثوا تمسكنت لهم بوغنهم أب بلا هجر لعلي سمنن شمنتن شحن برعتقات سلطنا تحدثوا كم زو صديم حبيرهم زلهم أب كل لمحرة بزركب 4 مأخلات لعلي 15 شحن برعتقات أب كل التزوريات تحدثوا سلطنا كم استهم دما تجلسوا لهم كنتيبا كتما أديس أبابا دانش أبابي أديس إيكو كلو علما زلو بارك مزناق حزبي لو ما أنتي مريقان نقلقالوت كيف تغيران أتن كنتيبا بمحوراوي متأسار قطن لومي نكتما نزخوون توساقي ناي أديس إيكو كلو علما زلو هزباب مزناق بارك مريقنا نقلقالوت كيفيتنا لنا إلن أب كفلة كتما أديس سفر استانس أديس إيكو بزح علامة زلو هزباو مزناقع بارك بأسكو زفلت أب 3 كاري مترو صفحة زعرفة مخاني تحبير زلوم أتي بارك نهزانات مناسين أرقاويان كيبالا كلهم بحبار كم استماقروهم كاستماقروا زخولو ننبرتي كبابي كم أمارات مزناقعي بوتا كوينو كغلغل يدما تبايلو لهم أبا وشتو فاونتين ميدا كعساقري مصاوت هزانات أمفيتياتر زمناوي كافيتيريام دنكوانات معرف مخاين زمناوي شاورن شغاقن حاويسو بصريت كم ستانت أيو تملاخيتو زلهم ጸጋታትና ዓቕምናን ተጠቕሚና ካብ ጽግዕተኝነት ንምንጋፍ ብቆራጽነት ክንሰርሕ ይግባእ ክብሉ ኣብ ቤት ጽሕፈት ቀዳማይ ሚኒስትር መተሓበሪ ሚኒስትር ማእከል ህንጸት ስርዓት ዲሞክራሲ ዶክተር ብቂላ ሁሪሳ ተዛሪቦም ካብ ጽግዕተኝነት ናብ ኣፍራይነት ሃገራዊ ሉዓላውነት ብዝብል መሪ ሓሳብ ሚኒስትር ሕርሻ ምስ ግልጋሎት ዜና ኢትዮጵያ ብምትሕባር ዘዳለውዎ መድረኽ ዘተም ኣብ ከተማ ድሬዳዋ ይሳለጠሎም دكتور بقيلا هوريسا بتوان كم زبالو اتحساسبا صقعتنيانت نكبقعن ኢትዮጵያ ምልክት ብልጽግናን ምግባርን በቆራጽነት ክንሰርሕ ይግባእ ኢሎም ነዚ ድማ መንግስቲ ሉዓላውነት ሃገር ንምርግጋጽ ካብ ጽግዕተኝነት ናብ ኣፍራይነት ዝብል መሪ ሓሳብ ምትግባር ከም ዝጀመረም ኣመላኻኺቶም ጉባኤ ትካላት ሃይማኖት ኢትዮጵያ 16 ግንቦት 2018 ዓመተ ምህረት ሀገር ለኸ መርሃ ግብሪ ጸሎትን ሰላምን ኣብ ከተማ አዲስ አበባ ፓርክ አራዳ ከም ዝካየድ አፍሊጦሎም ጉባኤ ትካላት ሃይማኖት ኢትዮጵያ ሀገር ለኸ መርሃ ግብሪ ጸሎትን ሰላምን መልኪቱ ጋዜጣው መግለጽ ይብሎም ዋና ጸሐፊት ጉባኤ ሊቀ ቱግሃን ቀሲስ ታጋይ ታደለ ኣብ መግለጽዮም ሀገር ለኸ መርሃ ግብሪ ጸሎት ሰላምን حادنتن كلهم كفالات محبرسب زساتفليهم ملقتي سلامن حادنتنان متحلاف بيراوي ربح هاجر محلاو كموجون أمونجو هزبتات سلامن حادنتن متنخارن نهاجر تطاو مبالن كأند تخرات تمرها جبري كم زخنا دما جنزيبهم
ማሕበረሰብ እኹል ግንዛበ ብምርካብ ኣብቲ መርሃ ግብሪ ክሳተፍ መራኸብቲ ሓፋሽ ሓላፍነቶም ክዋፅኡ እውን ፃውዒቶም ኣቕሪቦም ኢትዮጵያ ኣብ ዝሓለፈ ሰሙን ኣብ ክልቲኣውን በዓል ብዙሕ ወገንን ዲፕሎማሲ ብዙሓት ዓወታት ምምዝጋብ ሚኒስትር ጉዳያት ወፃኢ ኣፍሊጡሎም ኣባል ቃልቲ ሚኒስትር ኣምባሳደር ነቢያት ጌታቸው ኣብ ዝሃብዎ መግለፂ ዝተሳለጡ ዲፕሎማሲያዊ ኩነትን ዓለም ለኸ ተሰማዕነትን ኢትዮጵያ ዘረጋግፁ ምዃኖም ኣብርሆም እዮም ንኣብነት እውን ዶክተር ጌዲዮን ጢሞቴዎስ ኣብ ኣሜሪካ ዝገበርዎ ዕላዊ ዑደት ስራሕ ምስ ሚኒስትር ጉዳያት ወፃኢ ኣሜሪካ ማርክ ሮቢዮ ኣብ ቁጠባ ምክልኻል ፀጥታ ከምኡውን ዞባዊ ሰላምን ምርግጋእን ብዝምልከት ዘተ ኣሳሊጦም እዮም ኣብ ማዕቀፍ ብሪክስ ምትሕብባር ንምጥንኻር ሚኒስትር ጉዳያት ወፃኢ ምስ ተፈላለዩ ክፋላት ላዕሎት ሓለፍቲ ስራሕ ውፅኢታዊ ዘተታት ምግባሮም እውን ገሊጾም ባለፈው ሳምንት የክቡር ፕሬዝዳንት ኢማኑኤል ማክሮን በሀገራችን ጉብኝት አድርገዋል ይህ የሁለቱን ሀገራት ጠንካራ ግንኙነት ይበልጥ የሚያጎለብቱ የሐሳብ አብዝ ሐለፈ ሰሞን ክቡር ፕሬዝዳንት ፈረንሳይ ኢማኑኤል ማክሮን ኣብ ሃገርና ዓውደት ገይሮም እዮም እዚ ጥንኩር ርክብ ክልቲአን ሃገራት ዝበለጸ ዘጎልበት ልውውጣት ሓሳብ ዝተኻየደሉ ከምኡውን ተግባራዊ ክግበሩ ዝኽእሉ ስምምዓት ኣብ ዘፈራት ተሓዳሲ ሓይሊ ዘላቕን ዝተዋደደን ቀረብ ሓይልን ጂኦተርማልን ዝተፈረመሉ እዩ ኣብ ዝሓለፈ ሰሙን ኢትዮጵያ ምስ ኣሜሪካ ጥንኩርን ንቑሕን ዲፕሎማሲያዊ ምንቅስቓስ ዝተኻየደሉ እዋን ነይሩ ኢትዮጵያ ንምትሕብባር ንምሕዝናት ንኢንቨስትመንት ንግድን ምቹውቲ ምዃና ምስ ዝተፈላለዩ መሓዙት ኣብ ዝተገበሩ ዘተታት ዘረጋገፀትሉ ዲፕሎማሲያዊ ምንቅስቓስ ገይራ እያ እቶም ኣቐባሊ ቃል ኣብ ደቡብ ኣፍሪካ ብዜጋታትና እናበፅሐ ዘሎ ምንግልታዕን ንምፍታሕ ብሰላም ምንባር ንክኽእሉን ንምግባር ምስ ሚኒስትር ጉዳያት ወፃኢ ደቡብ አፍሪካ ዘተ ምግባሩን بتماثال دما مثل نحنتن أب سعود عربية زركو إثيوبيا ونمحلاو زخلو سرعة الدبلوماسي مثلاتهم تزاربهم اللهم دو أفريكان بتملكته كبر يوجد قدام مينستر دكتور جيديون تيموتيوس بنيو دلهي بنبرو بريكس سبسابا دو أفريكا بزملكات كور منيستر قدات وزاي دكتور جيديون تيموتيوس أب نيو دلهي أب زنبرا أخيوا بريكس قونا قوني مس منيستر قدات وزاي دو أفريكا رونالد لاملا رخيوم تزاتيميوم اتزاتا ناي كلتين هاجرات ركب بزملكات بفلاي زيغاتاتنا بزملكات قبل على إثيوبيان النابز حزلو صقامات بحوار مفتاح أبزكا للو خونتات تزاتيميوم سمزي دو أفريكاون نتو قدايت أمتهيوم مرمرا ناقوارو خمسخونن وزيتون كم زفلتو قليت أميوم أب سعود عربية نزلو زيغاتاتنا بزملكات بيت عيونا مس مكتل منيستر قدات وزا سعود عربية انجينر والي انترجن أب بيت صحفتهم أب كلتياون زوباون قدات تزاتيوم يوم اتوم منيستر أصنوات كابزهاب القداء حدا دحننا تاب سعود عربية زنورو زيغاتاتنا زملكاتيو منيستر قدات وزا سعود عربية ون هاقروم مس إثيوبيا زلوا ركب لعول بوتا كم زلوا بمقلات حقاونا زلوا فرسراح أب سعود عربية نزركو إثيوبيان سرحتنياتات دحنناتهم نخرجا قص مقبار كند قداي مخانو قليصهم يوم ኢትዮጵያ ኣብ ዞባ ምብራቕ ኣፍሪካ ንምትሳር ትሰርሖም ዘላ ስራሕቲ ብዙሓት ምዃኖም ዝፍለጥ እዩ ዘይምርግጋ ቀርኒ ኣፍሪካን ፅዑንቶ ወፃእን ንምምሕያሽ ኢትዮጵያ ኣብ ሓበራዊ ተረባሕነትን ኣብ ምትእስሳር መሰረተ ልምዓትን ዝጠመተ ዲፕሎማሲያዊ ፃዕሪ እናገበረት ከም ትርከቡ ተሓቢሩ ኣሎ ንፀብፃብ ኣዝመራው ሙሴ ድሃብ ያሲን هاجرات قرن أفريقيا نن عرسن أبكند متحببار بترطارة مرأة عين نتوزوا نحيلتات وزاي متكامن ننحنح ملكع بوليتيكا أساطح وأيو زغونتات كحلت وشتهافتي كم مسعبون العلي حزبتات تزوبا نزلق زي مرققان نزاقم قطابان أساطحيو يخون بارنز تزابع مهدار بفلسفنا مدمار بوليس وزاق قد إثيوبيا ملوات حدش دبلوماسيا وزعري إنا تقبر يركب هون يلن بتنبارا وشونيتا ያለንን አቅም የሚገልጽ አይደለም ሕዚ ዘለናሉ ነባራዊ ኩነታት ዘለና አቅም ዝገልጽ አይኮናን በብርክ ብልጽግናውን እቲ ዞባ ነዚ ክመስል አይነበሮን በአንጻር ዘለው አቅሚ ግን ነንባዓልና ብዝፈጠርናዮም ሓጹራትን ሓሳባት ባዕዳዊ መግዛቲ ኣብ ክንዲ ንሓውካ መእማን ንሩሕ ሰብ መእማን ትጠራጠረሉ ዓለም ፈጢሩ እዩ እቲ ዞባ መፈጸሚ ለእኽቶ ናይ ካልኦት ማዕንደሪ ናይ ካልኦት መፈጸምቲ ጉዳይ ኮይኑ ናይ ዓርስኻ ሓውግና ብድኽነትና ተሳቀየ እቲ ዞባ
ድማ ናተሐመሰን ንዓነወን ዝኸደሉ ዘበን ክእክል ኣለዎ ፖሊሲ ምድማር ኣብቲ ዞባ ንዘመናት ዝዘለቐ ናይ ተሓደ ዓወት ኣብ ውድቀት ተኻሊ ዝምስረተሎ ተሓሳስባ ብምቕያር ታሪኻዊ ምጥርጣር ብምትራፍ ኣብ ምትካል ናይ ሓባር ትልሚ ጠመተ ይገብር ተንተንቲ ፖለቲካ ከም ዝብልዎ እቲ ዞባ ናብ ዝኸፍአ ዘይምርግጋእ ንኸይኣቱ ብመርሆ ምድማር ናይ ሓባር ተረባሕነት ምቕዳምን ዘላቒ ምትእስሳር ብምጣነ ሃፍትን መሰረተ ልምዓትን ምሕጋዝ ይግባእ ሆርን ፈርስት ወይንም ደግሞ ጎረቤቶቻችን ያስቀደመ የውጭ ግንኙነት ሲባል ሆርን ፈረስት ጎራብቲ ዝቀደመ ርክብ ወጻይ እንትባል ንኢትዮጵያ በኻላይ ብርኪ ዝሰርዕ ገይሮም ብጉጊ ሓሳብ ዝርድኡ ኣለዉ ህልውና ኢትዮጵያ ዝተኣሳሰረ ተተጠቒምናሉ ብዝግባእ ተስፋ ዘለዎ ዞባ እዩ ኢትዮጵያ እውን ነቲ ዞባ ሒዛ ሓቢራ ምምዕባል ትኽእለሉ እዩ እንተዘይኮይኑ ግና ኩላና እናደኸምና ናሃሰስና ኢና ንኸድ ኣብ ኢትዮጵያ ዘሎ ርክብ ወጻይ መሰረቱ ክሳብ ሕዚ ዝኸድናሉ መንገዲ ቀይርና ንርአ ጥራሕ ዘይኮነስ ልሂቃን ጎረባብታ ሃገራት እውን ውፅኢት ናይዚ ስለ ዝኾኑ እንተንዝቲ እንተንተኣማመን ኢና ብሓባር ፀገማትና ምራይ እንትንክእል እዩ ምጥርጣር ነኪና ናይ ሓባር ዞባ ምፍጣር ንኽእል ኣብ ውሽጢ ምህዳር ዞባ ልዕሊ 130 ሚልዮን ህዝቢ ዘለዋ ኢትዮጵያ በሪ ባሕሪ ኣልቦ ኮይና ምጽንሓ ስጋኣት ብሄራዊ ድሕንነትን ኢኮኖሚን ብምስዓቡ ናብ ቀይሕ ባሕሪ ናይ ምብጻሕ ድሌታ ጉዳይ ህልውና ኮይኑ እዩ መሰረታዊ የሆነ የወደብ ጥያቄ በጣም በከፍተኛ ጥርጣሬ መሰረታዊ ዝኾነ ሕቶ ወደብ ብልዑል ጥርጣሬ ብልዑል ስጋት ህልውና እናተራየ ብጣዕሚ ርሑቕ ብቐጥታ ምስ ህልውና ዘይተረኸቡ ነገራት መጺኦም ናይ ሓንቲ ሃገር ሃፍቲ ተፈጥሮ በዚ ብርክዚ ተቆጻጺሮም ሒዞም ዝኸዱሉ ዓይነት ሓሳብ ነቲ ዝኣመንካሉ ምኽንያትን ንገዛእ ሓውካ ዝተጠራጠርካሉ ኩነታት ነዚ የርእየና ብምዃኑ ካብ ምድማር ሓሳብ ዝፍልፍል እውን እንጠራጠርቲ ኮይና ካብ ደቂ ሰባት ኣመኽንዮ ዝወፁ ዓይነት ፖሊሲታት ንኽንስዕብ እዩ ዝገበር እዚ ድማ ብኸይዲ ንወለዶ ዝተርፍ በሰላ እዩ ይኹን እምበር እዚ ድሌት ዝዕወት ብሓይሊ ዘይኮነስ ብምትሕብባርን ኣብ ናይ ሓባር ልምዓት ብምምስራት እዩ እዚ እንትኾን ቀርኒ ኣፍሪካ ምንሓንሕቲ ዓያላት ሃገራት ዓለም ምዃን ኣእኺሉ ማእኸል ምዕባለ ይኸውን ሕዚ ድማ ናብ ዜናታት መረፃና ክንሰግር ተመልከቲ ፓርቲ ብልጽግና ኣብ ዝተፈላለዩ ከባቢታት ክልል ኣምሓራ ጎስጓስ መረፃ ኣካይዱ እቲ መርሃ ግብሪ ብጽኑዕን ዝተወደበን ድምፂ ደቂ ኣንስትዮ ኢትዮጵያ ናብ መርኣያ ሃገር ክነሰጋግር ኢና ዝብል መሪ ሓሳብ ከም ዘለዎ ተገሊጹ ዘሎ እቲ ጎስጓስ ምረፁኒ ኣብ ደብረ ማርቆስ ላሊበላ ዱረቤቴ ሸዋረቤት ደንበጫ ደብረ ታቦር ወረኢሉ ዓዴት ደብረሲና ወረታ አጣዬ ግንደወይንን ካልኦት ከተማታት ታክልልን ከም ዝተኻደ ተገሊጾም ኣብቲ መርሃ ግብሪ ኣባላት ክንፊ ደቂ ኣንስትዮ ፓርቲ ብልጽግናን ከምኡውን ነበርቲ ተረኺቦም እዮም ኣብቲ ጎስጓስ ፓርቲ ብልጽግና ኩለ መዳይ ተረባሕነት ደቂ ኣንስትዮ ብዝበለጸ ክብ ንምባል ዝስራሕ ሃገራዊ ፓርቲ ከም ዝኾነ ዘጉልሁ መልእኽታት ተመሓላሊፎምሉ ኣብ ኢትዮጵያ ብፍላይ ድሕሪ ለውጢ ተሳትፎ ፖለቲካ ደቂ ኣንስትዮ እናዓበ ምምፁ ተገሊጹሎም እዚ እውን ክእለት ውሳነ ወሃባይነት ደቂ ኣንስትዮ ንክዓቢ ከም ዝገበረ ተሓቢሩ ዘሎም ንጸብጻብ ዓሊ ደደፎ ሙሉብርሃን ግርማይ ኣብ ኢትዮጵያ ኣብ ዝሓለፉ ዝተወሰኑ ዓመታት ኣብ ላዕሎት ስልጣናት ፖለቲካን ኣብ ቤት ምክርታትን ከምኡውን ኣብ ፓርቲታት ፖለቲካን ውክልናን ተሳትፎን እጃም ኣመራርሓ ደቂ ኣንስትዮ ብዝለዓለ ብርኪ ታሪካዊ ለውጢ ኣመዝጊቡ እዩ እዚ ቁፅፅርን ብማዕቀፍ ሕጊ ዝተዳለወ ዘበረታትዕ ለውጢ ኢትዮጵያ ብብርኪ ኣፍሪካ ዝሓሸሽም ካብ ዘለወን ሃገራት ሓንቲ ንኽትኾን ካብ ምግባሩ ብዝሓለፈ ንዕቤት ሃገር እውን ውሳነ ዝተባለ እጃም እናወፈ ይርከብ እዚ እውን ደቂ ኣንስትዮ ኣብ ውሳነ ወሃባ ዘለወን ክእለት ዝሕብር እዩ ለሰባተኛው ሃገራዊ ምርጫ ፓርቲያችን ብልጽግና ሴቶች ካለው ነሻዓይ ሓፈሻው መረፃ ፓርቲና ብልጽግና ንደቂ ኣንስትዮ ካብ ዘለዎ ክብሪ ዝተለዓለን ደቂ ኣንስትዮ ኣብ ዝተዋፈራሉ ዓውዲ ዓወት ከም ዘመዝግባ ብምእማንን ሰፊሕ ስራሕና ሰርሐ ይርከብ ድሕሪ ለውጢ እውን ብርክት ዝበላ ብቕዓት ዘለወን ደቂ ኣንስትዮ መፅአን ዝረኣይን ጭቡጥን ለውጢ እውን ክመጽእ ጀሚሩ እዩ ስለዚ ንሓፈሻዊ መረፃ ኣሰራርሓ ከም ዝዝዞ 400 ሕጽያት ደቂ ኣንስትዮ ንምሕራይ ተዳልዩ እዩ የፖለቲካ ፓርቲዎች ላይ ብዙ የሴቶችን ተሳትፎ ስናይ አይ ቲንክ ስድስተኛው ሀገራ ኣብ ፓርቲታት ፖለቲካ ተሳትፎ ደቂ ኣንስትዮ እንትትርኢ ኣብ ሻድሻይ ሓፈሻዊ መረፃ ብጣዕሚ ውስን እዩ ነይሩ ፖለቲካ ፓርቲታት ዘቕርብዎን ሕጽያት ቁፅረን ዝተሓተየ ነይሩ
ሎሚ ዘበን መበል ሸውዓይ ሓፈሻዊ መረፃ ዝሓሸ ተሳትፎሎም وكلنا دق أنستيو بزلعل بركي معبايو هاجرنا بعلمنا مدرخات أجور زلوا مسلي كم معبايو بزحلفة خلنا وخلات زرقاجز ديمقراطية سرعنا مهنات زغ المخانون تجاليزيو مرجع لسيتوش بتعم تلك فايدة له كسلام أقوياك مرت عن دق أنستيو زلعل خبر اللوم بمنصر سلام تارينا يو كابزي بزحلفة مرت أجور دايم اللممات ديمقراطية خلامامد يحق زنايو حانت قال أنستيتي أنت تمرزن أبى مرزات ساتفون تتجبرن زلوا خيدي عرسخ إلو ديمقراطي من المماديو بارتات بوليتيكان دق أنستيو قلفوا سخونة بوتاه والسنة بمهابومن أمرز أون بنقحات نخص ساتفا بمقبارهم بركز بلا ربحة مسيو إذا تساتفون خط أنا خرون دق أنستيو بتمرتن بخطبة عرسن كهانز أكم زقباء تجاليزيو أوقات الإقدمال أوقات ما قد ماسك قدم مشان فلتات يقدميو نفلتات كنا قدمي قبام فلتات حيزان بدفرات بارت مريضن كساتفا يقبا ሴቶች ሳይፈሩ እንደሚችሉ ራሳቸውን አሳምነው ደቅ አንስቲዮ እንከይ ፈራሓ ከም ዝኽእላ ርእሰና እሚነን ናብ ፖለቲካ ክመጽ አይገባ ጓል አንስቲቲ በቁጠባ በትምርቲ ዓርሳ ክትሃነጽ ይገባ ደቅ አንስቲዮ መድረኽ ፖለቲካ በቁጽረን በማዕቀፍ ሕጊ ኣብ ዝለዓለ ብርኪ መብጽሕን ዘበረታት ዕውጽኢት መምጹ ዝተሓበረ እንትኾን እዚ ተሳትፎ ግን ተጠናኺሩ ክቕጽል ከም ዝገባ ተሓቢሩ እዩ أبا موداتنا بزين عداقينا كنسجر حدوش متقبري مرقاقص بركتريت فريات وصيتاونت عفزات ما نقدي تيبيا زعبي كم زخونم منستر نقدن زواو متسارن كاساون قفي قليسوم منستر نقدن زواو متسارن كاساون قفين وانا دايركتر انستيتوت بركتات إثيوبيا مسارات بكالن أبا استرخبلو بركتريت فريات بأونلاين مرقاقاز زخيل متقبري تمريق اللهم دكتور كاساون غوفي أبتوان كم زولو بزحلف عمتات لوطي سرعات نقدي إثيوبيا بمعبال صريت فريات مسوطيت هاوي أفزازما زطاعم عاود كم استرقب أرديوم اتي حدوش أونلاين متقبري مرقاقات صريت فريات ون صريت فرياتن أقلقلوتن بزلعال أفزازما ممراح زخيل كم زخونيم تزاريبوم وانا دايركتر انستيتوت بركتات إثيوبيا مسارت بكاله بقدان اتي متقبري زخونه سب كاب بلاي ستور اوريدو بممزقاب متقام كم زخيل قليص انا اللوام تملكتنا معد زينا قدمي مززامنا قند زيناتات زعلتي كزخاخركم أب زتفرالي حقرات زركو زيقاتات دحنتهم محلاو منقستي بقربة سرح الله كبل منستر قديات وطعي فدر إفليت اللهم قبائة تكالات حيمانو تيتيبي عسرت شدشتا قنبوت كتاشان عسرت شمونتان عام تبرت حقر لخا مرحق قبري صولوتن سلامن أبا كتب أديس سابا كم زكايد فليتوم أبا إثيوبيا بفلاي دحر لوطي تصادفو بوليتيكا دق أنستيو نعبي ممصو تغليصوم مبارك استملكت مع زينا بزي زازم سلامتالكم عزينا نمسكن السلام